ሓቢብ መሓመድ ኑር መሓመድ ይበሃል። ኣብ 2001 ካብ ኣቦኡ ኣቶ መሓመድ ኑር መሓመድ፣ ካብ ወላዲቱ ወይዘሮ ርግኣት ተመልሶ፣ ኣብ ስዑዲ ዓረብ ኣብ ጂዳ ዝተባህለ ከተማ እዩ ተወሊዱ። ኣብዚ ሕጂ እዋን ኣብ ኣስመራ ኣብ ከባቢ ዲቢዚቶ ድማ ይነብር ኣሎ። ሓቢብ ከምቲ ዝኾነ ወዲ ሰብ ክምስል ከሎ፣ ኩላትና ደቂ 9 ወርሒ ኢና ዝብል ኣበሃህላ ንዕኡ ትውክል እያ ክብል ኣይደፍርን። እቲ ምንታይ፣ ገና ካብ ማህፀን ወላዲቱ ውፅእ ክብል ከሎ 9 ወርሒ ኣይመልአን ነይሩ። እንሆ ድማ ሎሚ ማዕረ ማዕረ መዘንኡ ኣሽንኳይ ክጻወት፣ ነዛ መሬት ረጊጹ ክጻወትን ንፋስ ኣዱንያን ከም ድላዩ ከስተማቕር ዘይተዓደለ። ሓቢብ ኣብዚ ግዜ እዚ ድሮ 20 ዓመቱ ረጊጹ ነዛ ክትርእዮ ኣሽንኳይ ወዲ 20 ዓመት ክትብሎ፣ ወዲ 10 ዓመት ክትብሎ እውን ዘድፍር ኣይኮነን። ኣካላቱ ተዓጻጺፉ፣ ኣካላቱ ከም ድላዩ ክእዝዝ እውን ኣይክእልን። ስለ ዝኾነ እዩ ድማ ነዛ ጾር ውላዳ ከቢድዋ፣ ሽንቱን ደጊኡን ክትጸርግን ንመነባብሮ ዝኸውን ርካብ ዘይብላ ወላዲት፣ ጸገም ውላዳ ከም ጸገም ከይረኣየት፣ ለይቲ ይኹን ቀትሪ ብዘይ ዝኾነ ሓጋዚ ሰለይ ትብል ዘላ። መንእሰይ ሓቢብ ከም ማንም መሰትኡ ሽንትን ደገን ከም ንቡር ኣይኮነን ዝወጽእ። ኩሉ እቲ መስርሕ ኣብ ፓምፐር እዩ ዝካየድ። ወላዲቱ ከይተሓለለት ለይትን ቀትርን ንዕኡ መግዝኢ ፓምፐር ከተናዲ፣ ንመግቡ ሃሰውሰው ክትብል ዓቕሚ የብላን። እቲ ምንታይ ኣብ ጎና ኮይኑ ኣጆኺ ዝብላ ሰብ ስለ ዘይብላ። ከምኡ እውን እዛ ወላዲት ንዕኡ እውን ንፋስ ኣዱንያ ንኸስተማቕር ደገ ንኸተውፅኦ እውን ዝኾነ ናይ ዓረብያ ሓገዝ እውን የድልያ ኣሎ። ዝኸበርኩም ተኸታተልቲ ኣዌ ሾው፣ ምስቲ ዘለዋ ኩሉ ጸገማት፣ ምስቲ ጽበት ናይ ገዛ፣ ከምኡ እውን ከም ድላያ ክዳን ኣብዚ ግዜ እዚ ምስቲ ዕድመ ዝኸይድ ዘሎ ክትሓጽብ ስለ ዘይትኽእል ዝተፈላለዩ ሓገዛት ትሓትት ኣላ። ስለዚ እቲ ምርኣይ ምእማን ስለ ዝኾነ ናብ ዕላል ወላዲቱን ጎረባብትን ከብለኩም። ንትገብሩላ ምትሕብባርን ሞራላዊ ድጋፍን ድማ ካብ ልቢ የመስግን። ሰናይ ምክትታል። ብመጀመርያ ፈቓደኛ ኮይንኪ ብዛዕባ ኩነታትክን ብዛዕባ ኩነታት ውላድክን ከተዕልልና ከምዚ ኢልኪ ኣብ ገዛኺ መጺእና ብብሩህ ገጽ ስለ ዝተቐበልክና ኣዚና ነመስግን። መጀመርያ ሽምኪ ከተላልይና። ሽመይ ርግኣት ተመልሶ ይበሃል። ኣብ ደበዚቶ ማለት እዩ። ዘለኹ ደበዚቶ እዩ። ሓፈሻዊ ድሕረ ባይታ ናይዚ ቆልዓን ስጋብ ሕጂ በጺሕዎ ዘሎ ደረጃን ከተዕልልና። ካብ ዝውለድ ማለት ካልእ? ኣዎ። ኣዎ። ኣነ መጀመርታ ኣብ ስዑድያ እየ ነይረ። ኣብ ስዑድያ ምስ ወለድክዎ እዚ ቆልዓ ወዲ 6 ወርሒ እዩ ተወሊዱ። 6 ወርሒ ተወሊዱ ኣብ ኤርትራ እዩ ነይሩ። ካብኣ ኸዓ ቀልጢፉ ወፂኡ ማለት እዩ። ብ40 መዓልቲ፣ 3 ወርሒ ሳይመልእ ወፂኡ። ብድሕሪኡ ኸዓ ማሳጅ ገይሮሞ ማለት እዩ። 4 ወርሒ ማሳጅ ተገይርዎ እዩ እዚ። ሓንቲ ማለት እዩ ኣይበልኩሉን። ክሓውዩ እየ እብል ነይረ ኣነ። ከምዚ ክኸውን ኢለስ ኣይጽበዮን እየ ነይረ። ኣዎ። ሕጂ ደሓር እየ ፈሊጥና ከምዚ ምዃኑ። እንተ ኣብ ጀሬሎ ዶ ክነእትዎ ገለ ምስ ተባሃልና፣ ኣብ ጀሬሎ ኣይትእትዉ። እዚ ገና እዩ ዶ እዮም ኢሎምና። በቃ ማይ ኣለዎ፣ ኦፕሬሽን ክንገብረሉ ኢና ገለ ኢሎም ነይሮም። ዓመት ሙሉእ እንተጸቢና፣ እታ ዓመት እውን ኣኺላ፣ እንደገና 2 ወርሒ ቆጺሮምና፣ ማለት 2 ወርሒ እውን ክገብሩሉ ይከኣሉን ማለት እዩ። ኣጋጣሚ፣ እምበኣር ኣብ መስተሽፋ ዓቢ ንውሰዶ እሞ ሓንጎሉ ነመርምሮ ተባሂልና። ኣብቲ ኣነ የለን መስተሽፋ ምስ ከድና ሓንጎሉ ተመርሚሩ። ሓንጎሉ ተመርሚሩ፣ ሓንጎሉ ኢሉና እቲ ዶክተር ብጣዕሚ ጽቡቕ ኣሎ። ናቱ ጉድለት ግን፣ ኦክስጅን እሱ እዩ ጎዲሉዎ። ካሊእ የብሉን። ነጊረካ፣ ክሳዱ ኸዓ ቁሩብ የውድቓ እዩ ነይሩ። እቲኣ ክሳዱ ኸዓ ብሓይሊ ረቢ ኢሉ እሱ ተኽ ክትብለሉ ተስፋ ንገብር። እቲ ካሊእ ግን ኩሉ ናቱ እዩ። ሕጂ ኣብ ስዑዲ ዓረብ ዘሎ ዶክተር ይኸውን እዩ። ኣብ ስዑዲ ዘሎ ዓረብ ይኸውን። ኣዎ፣ ኣዎ። እቲ ሓፈሻዊ ጸገማቱ እውን እሱ እዩ፣ ሓደ ኦክስጅን ምዃኑ ነጊሩ። እወ፣ እሱ እዩ ነጊሩና። ኣዎ። ብወገን ሕክምና ዝተገበረሉ ሓገዛት ከ ኣሎ ዶ? ብወገን ሕክምና ዝተገበረሉ ሓገዝ የለን። ስጋብ ሕጂ? ዋላ ሓንቲ። ከም ዝሰማዕኩ፣ ከም ዝረኣኹ እውን ብዓይነይ ማለት እዩ፣ ኣብ ስሪኡ ይሸይን፣ ኣብ ስሪኡ ደገ ይወፅእ፣ ምስቲ ኩሉ ኩነታት፣ ምስ ዘሎ ነገራት፣ ከመይ ሕጂ፣ ከም ኣደሲ ከመይ ትቕበልዮ እዚ? እወ፣ ፓምፐር እንደ ዝገብረሉ ሓፍ ኣቢለ፣ ኮፍ ኣቢለ፣ ባዞ ኮፍ ከይብሎ። እዚ ወደይ ኣይዛረብን እዩ፣ ኮፍ ኣይብልን እዩ፣ ኣይከይድን እዩ። ሰለስቲኡ ዝተተሓሓዘ እዩ ዘሎ ናቱ። ሕጂ ኮፍ ኣቢለ ኣብ ባዞ ምፈተንኩ፣ ኮፍ ኣይብለለይን እዩ። ኣማራጺ የለን። ኣብ ፓምፐር እዩ ክወድቕ ዘለኒ። ሓፍ ኣቢለ ኣኮ ከምዚ ክሓጽቦ ኣይክእልን እየ። ዋይፕስ ገይረ እየ ዝጥቀም ማለት እዩ። ብዋይፕስ ገይርና ኢና ንጥቀም። ኣብ ፓምፐር እዩ ሓይሉ። ሙሉእ ካብ ዝውለድ ክሳብ ሕጂ ዘለዎ ዕድመ ብፓምፐር እዩ ዝካየድ። ሕጂ ከምዚ ኢልካ ክትገልፅዮን ከለኺ፣ ክትገልፆን ብኣካል መፂኻ ክትሪኦን ነገራት ከዓ ክስዕቦም ነንበይኑ እዩ። ሕጂ ቀፃሊ ዋይፕስ እናገዛእኪ፣ ቀፃሊ ፓምፐር እናገዛእኪ መን ይሕግዘኪ? ሓደ ክልተ ሰብ ኣለዉ፣ ገበርቲ ሰናይ ስኢሎም፣ እዚኣ ንፓምፐሩ፣ እዚኣ በልና ሓደ ክስታይ ትኾኖ፣ እዚኣ ንፀባ ትኾኖ፣ እዚኣ ንገለ ትኾኖ እንዳበሉ ስለ ዝህቡኒ፣ ካብኡ ኣዋሊደ፣ ኣነ ወደይ ከይሽገር ጥራሕ። ኣነ ከይበልዕ፣ ኣማሪፀ ክበልዕ ኣይብልን ከማን። ከምዚ ክኽደን፣ ከምዚ ክረግፅ ከማን ኣይብልን። እሱ ከይከፍኦ ጥራሕ። ሓንቲ ክልተ ክጎድለስ የብሉን ንሱ። ሓይለይስ ናብኡ እዩ። ንምንታይ እዚ ተውህቦ እግዚኣብሄር እዩ እዚ። ኣነ ኣይኮንኩን ኣቢለዮ። ህያብ ናተይ ስለ ዝኾነ፣ ህያብ ኪ ስለ ዝበለኒ ጌታ ከዓኒ፣ ከምቲ ህያብ ናትኪ ዝበለኒ ከዓኒ፣ ተኸናኺነ ከዕብዮ ኣለኒ። ንምንታይ እግዚኣብሄር ከዓ ክቕበለኒ ንዓይ። ክበኪ፣ ይስሕቕ፣ ተስፋ ናተይ እዩ፣ በቃ መኽሰብ ናተይ እዩ። ከምዚ ኮይኑሲ ኣይስምዓንን እዩ እንተበልኩ ኣይትኣምንን። ጥዑይ እዩ ገይረ እየ ዝሓስቦ ኣነ። ንስሕቕ፣ ንፃወት፣ የፃውተኒ፣ ዋላ በኺዩ ፀኒሑ፣ ዝደም ነቢዑ ተጎዲኡ፣ ኮፍ ኣቢለ፣ "ያ ሓቢበይ" ተኢለዮ ይስሕቕ እዩ። ኣነ ሰብኣይ እንድየ፣ ኣነ ከምዚ እንድየ ዝብለኒ። ሕጂስ እዚስ ተስፋ እዩ ንዓይ። እዚ መኽሰብ ናተይ ማለት እዩ። ምስዚ ኩሉ ፀገማት፣ ብጣዕሚ እየ ዝሕጎስ። ምስዚ ኩሉ ፀገማት ወላ ሓንቲ ኣይስምዓክን? ኣይስምዓንን። ከምዚ እንድየ፣ ኣኽ፣ እዚ እንተዝህሉ፣ እንተዘይነብር ነይሩስ፣ ኣነስ ከምዚ ገይረ ዋላ ወፊረ፣ ከምተን ወፊረን ዝኣትዋ ዘለዋስ ወፊረ ምኣትዋ። እዚ ንገዛእ ርእሱ ስራሕ እንድዩ። እታ ከይደ ወፅየ ዝሰርሓን እዛ ንዕኡ ደልዕሎ ዘለኹን ስራሕ እያ ንሳ። ንገዛእ ርእሳ ስራሕ እያ እየ ዝብላ ኣነ። ሕጂ ከምዚ ዝበልኩኻ፣ ከምዚ ዝገለፅኩልካሲ ጥዑይ እምበር ስንኩል ኮይኑ ይስምዓኒ እዩ ወደይ። ንስሕቕ፣ ንፃወት፣ መተዓልልቲ እዩ በቃ። ኣብዛ ገዛሲ እሱ እዩ። ዋላ ወፅየ እንዳ ድኳን ከማን፣ ዋይ፣ ተሲኡ ዶ ፀኒሑ ገለ እየ ድብል። ፓምፐር ክገዝእ ቁሩብ ተቢለ ከማን ከምዚ ናቱ ጥራሕ ሻቕሎት እዩ ደለና። ኣነ ከመይ ይፀንሓኒ እናበልኩ፣ ዝኾነ ነገር ከይሽገር ከዓኒ እዚ መፃወትታት፣ እዚ ፒሮ፣ እዚ ሞባይል ኣብኡ እየ ዝገድፈሉ። ምናልባት ተሲኡ ከይጭነቕ፣ ተሲኡ ክስታይ ከይኮነ ኢለ ምስኡ ክዘናጋዕ ክፀንሓኒ እየ ክስታይ ዝኸውን። ኣብ ባህርያቱ ከመይ? ኣብ ባህርያቱ እሞ እንታይ ኢለ እሞ ክገልፀልካ እየ? ፈታዊ ሰብ፣ ኣይጨቓጨቕ፣ ድሃብክዎ ይቕበል። ድሃብክዎ ማይ ተይልኒ ማይ ይሰቲ፣ እታ ዝበላዕክዋ ይበልዕ ምሳይ፣ ፀጊበ ይብለኒ። ዋላ ሶፍት ደልየ፣ እዋይ ኣበይ ኣላ ደኣ እንድሕር ኢለ ከምዚ ኢለ፣ ካብ ጅቡኡ እንድሕር ኣላ ካብ ጅቡኡ ውፅእ እዩ ድብል። ይርድኦ እዩ። ይርድኦ። ገለ ነገር እንድሕር ስኢንና ገለ ባዕሉ እዩ ዝሕብረኒ። እህ ብለኒ፣ ኣብቲ ኣላ ብለኒ። ኣነ ሽዑ ንገዛእ ርእሰይ ይገርመኒ እዩ። እዚ ቆልዓስ እንታይ እዩ? ኣታ ከመይ ገይሩ እዩ ፈሊጠኒ? ንገዛእ ርእሰይ፣ ኣነ ንገዛእ ርእሰይ ወላዲት ከለኹሲ፣ ኣንታ እንታይ እዩ እዚ ቆልዓ፣ እንታይ እዩ ዘዛርቦ ዘሎ እየ ድብል ኣነ። ፍልይ ዝበለ ተውህቦ ኣሎ። ፍልይ ዝበለ፣ ኣነ ናይዚ ስኒ እንድዒ፣ ከምዚ ኣሎ ኢለስ ከማን እንድዒ ኣደ ደኣ ኮይነ እምበር ኣሎ ኢለ ኣይኣምንን። ኣሎ ክብል ኣይክእልን እየ። ዝተፈላለየ ዓይነት ጌማት ኢኻ ትፃወት? ጌም ይፃወት። PS ይፃወት ነይሩ። ኣለዉ ብመፃወቲ ዝፃወቱ ነበሩ። ሕጂ እኳ ሳዋ ወዲ ገለ ገለ ስለ ዝኸዱ እምበር መምፃእናዮም ነርና። ሞባይል ህቦ ጌም ይፃወት። ቴሌቪዥን ድሕር ወሊዐሉ ቀይረለይ፣ ፍላሽ ግበረለይ ተይለዮ እውን ፍላሽ ግብራ ይበሃል። ኣነ ይክእል ኔትወርክ ኣይክእለካን። እሱ እዩ ዘርኢ። እሱ እዩ። ምለሳ ንድሕሪት ከም ዝበራ ተይለዮ ኣብኡ ከሎ እዩ ዝርድኣኒ። ይመልሳ ባዕሉ እዩ ዝቆፃፀር። ተን ሞባይሉ ምስኡ ኣብ ጎኒ እዩ ትገብረን ተን PS ነይራቶ። PS ነይራቶ፣ PS ክፃወት ትደሊ። ዋላ ሕጂ ከማን እዝዘኒ እዩ። ንህለ ጎረቤተይ ናቱ። ዋላ ንዕኡ ከማን ከምዚ ይብሎ። PS ኣብታ ንዓራየ ከይዳ እምበር፣ ሰኢለስ ከይክፍትነሉ እንታይ ደኣ ክገብር ኢለ እሞ፣ ተባላሻ የላ፣ ኣይትሰርሕን እያ ኢሉኒ። ኣይትሰርሕን እያ ኢሉኒ። እምበር ፅቡቅ ተዘናግዖ ነይራ። ብጣዕሚ፣ ንህለዉ ካንዶ ገልፅዎ እዮም ንሳቶም ከማን። ዘለዎ ቃንዛታት ከ ሕጂ ዘለዎ ቃንዛ እንታይ መሲልካ? ስቶማኮ ተሸጉረ እያ። ፎስ ገዝኣሉ እየ ኩሉ ግዜ። ናይ ቀሓር እውን ገዝኣሉ ነይረ፣ የለን። እዚ ከምዚ ኣንቲባዮቲክ፣ ኣንታሲድ። ኣንታሲድ ገዝኣሉ ነይረ፣ የለን። ግን እታ ከኒና ህቦ። ኣብ ክንዲ ክልተ ግዜ ሓንሳብ ንመዓልቲ ህቦ። ድሓር ፍርቂ ሰዓት ጸኒሑ ከዓኒ ምግቢ ህቦ ማለት እዩ። ስለምንታይ? ብተኸታታሊ እዩ። ብሕክምና ግን ክልተ ግዜ ንመዓልቲ እዩ ክወስድ ዝግብኦ። ብሕክምና ክልተ ግዜ እንድዩ። ኣብቲ ክስታይ ምስ ረኣኽዎሲ፣ ደሓን ኮይነ ረኺበዮ። ለውጢ ኣለዎ። ኣብታ ናይ ምሸት ከዓ ክብድ ዝበለ ምግቢ ከዓ ኣይህቦን። ኣይህቦን። ኣብ ኣመጋግብኡ ኸ ከመይ? ኣብ ኣመጋግብኡ ጽቡቕ እዩ፣ ጸባ ትፈቱ። ከምታ ዝበልኩኻ እየ፣ ዝኾነ ነገር ዝልከ ገለ ግዝእ እንደይብለኒ፣ ከምዚ ዓሲር፣ ርግፅለይ ይብለኒ፣ ኪዲ ጉየይ፣ ጉይ ከይድኪ ምፅለይ ይብለኒ። ብኢዱ ገይሩ ጉይ፣ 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 ኪዲ። ኣለካ እዚ ጎረቤተይ ናቱ ኩሉ ይፈልጥ እዩ። ኪዲ ኣምፅለይ ይብለኒ። እመን ኣይትእመን የምፀሉ እየ ከይዲ። ዋእ፣ ከምዚኣ እንዲ ኣሕላቶ ክገብረሉ ኣለኒ። ብየናይ ዓቕሚ? ሕጂ የለን። ኣራንችስ ክልተ ሓባ ኢለ ገዝእ። ክገርመካ። ንዕኡ ከብልዖ ኢለ ይፈትዎ ስለ ዝኾነ፣ ዋ፣ ሓገዝ ክኾኑ ዝወደይ። በቃ፣ ጽቡቕ ብሎ፣ ጽቡቕ ብሎ። ዋ፣ ማዕረ ክልተ ሓባ ማዕረ ፍርቂ ኪሎ ኢልካሲ ኣይተብልን ኢኻ ምሽ? ይበልዕ። እቲ ፍሪኡ እንዳውፀኹ ይህቦ ምእንቲ ከይሕመቐኒ። ንነብስኺ? ንነብሰይ ኣይብልን እየ ኣነ። ንነብሰይ ኣይብልን እየ ኣነ። ንዕኡ ጥራሕ። ከምዚኣ ክሪኦ ጥራሕ እየ ዝደሊ። ራእዮ ሕጂ። ራእዮ። ክሕጎስ፣ ክስሓቕ። ክሕጎስ፣ ክጻወት፣ ክጸሪ ኸዓ። ጽሬት ከኣ ጽሬት ትፈቱ እዩ። ብጣዕሚ። መንዲል ሶፍት ናይ ኣፍንጫ ኣብ ጎኒ እያ። ከምዛ ዝበልኩኻ ገለ ተተጸይቑ እዚአን ኣፍ ይጸርግን። ኣብ ክዳን ተተጸይቑ ኣውፅያ ሕጸብያ እዩ ክብለኒ። ሕጂ እንድሕር እዋኑ ናይ ምሕጻብ ክስተይ ደየለ ዋላ ምሸት ኮይኑ፣ እውይ ሓቢብ ወደይ ሕጂ ክቕይራ፣ ጽባሕ ግን ክሓጽባ እየ። ሕጂ ነጊፈ ዋላ ንእሽተይ እንድያ ነጊፈ እንድሕር ሂበዮ ብጨና ኸ ይጨማ። ርብዒ ኪሎ ትኹን ፍርቂ ኪሎ ትኹን ኣራንሺ ይኹን በናና ምስቲ ዘሎ ናይ ፓምፐር ወጻኢታት ግን ብኸመይ ትኽእሊ? እንታይ ደኣ እሞ ክገብር? ካብትን ካብትን ኣዋጽእ የብሎ። ዋላ ተለቂሐ የምጽእ። ካብ ድኳን? እወ። ከይደ ከምዚኣ ሃብኒ፣ ኣብታ ዝረኸብኳ ክበኪ እየ። ብግሩም ገጽ ግደይ ትበኒ እያ። ግደይ ትተሓባበረኒ። ግደይ ትተሓባበረኒ። ካብኣ ከይደ የምጽእ። ዝኾነ ነገር ዝጎደለኒ ነገር ግደይ ሓፍተይ ከምዚኣ ግበሪ፣ ከምዚኣ ኣብላ ኣቢላትና ዓንቂፋትንስ ኣይትፈልጥን እያ። ከምዚ እንዲ ኣምጽዮ፣ ከምዚ ኣለኪ ገለ ክውን ኣይትብለኒ እያ። ኣነ ባዕለይ ሕልናይ ክስታይ ገይሩልና እየ ድህባ ማለት እዩ። ፓምፐርስ ሕጂ ንኣብነት ኣብ ማንም ድኳን ኣይሽየጥን እዩ፣ እዚ ላርጅ ዝበሃል ኣብ ፓምፐርስ። ድኳናት ኣይሽየጥን። ኣብ መከፋፈሊ። ኖ፣ ኖ፣ እወ፣ ኣብ ሹቕ ሕጂ፣ ኣብ ሹቕ። ኣብ ሹቕ ኢኺ ትገዝኢ። ኣብዚ ቀሊል ድኳናት ሕጂ እንዳ ግደይ ነይሩ ተዝኸውን ተለቃሕኩላ። እንታይ ትገብሪ? ኣብ ከይደ ንታሕቲ ከይድ ዋላ ፈልጣ እየ ናበይ ደኣ ትብላኒ። ፓምፐር ክገዝኣሉ ንሓቢብ ይድብለን። ሒዘያ ክመጽእ ኣለኒ ዝገረፍኩ ሂደ እዚኣ እዚኣ ንሓቢብ። በቃ ፓምፐር ትኣኽለኒ። ዋላ ናይ 20 ሓባ ኣላ፣ ናይ 30 ሓባ ኣላ፣ ናይ 10 ሓባ እውን ኣላ። ቀጻሊ እዩ እዚ። ንግዚኡ እሞ እዚአን ከምጸሉ ደሓር ከኣ ኣምላኽ ይፈልጥ ኢለ እተን 10 ሓባ ዋላ ሒዘሉ ይመጽእ ንሻዕ። እንድሕር ከኣ እግዚኣብሔር ከኣ ድርቢ ድርቤታ ናይ ኣምላኽ። ናይ ብሓቂ። እወ፣ ኩሉ ኣብ ትሕቲኡ እዩ። ኣብ ትሕቲኡ ስለ ዝኾነ እውን ንሄል እቲ ውጽኢት ብጣዕሚ፣ ንሪኦ ብጣዕሚ ኣለና ሕጂ። ተመስገን ንኣምላኽ ብጣዕሚ እየ ደመስግኖ ኣነ። ካልኣይ ነገር ከምዚ ሂብኒ ኢለ ከኣ ኣይማርሮን እየ። ዋይ ተመስገን ፈጣሪ፣ እዚ ህያብ ናተይ እዩ። እዚ እኮኒ ተስፋ ናተይ እዩ። መኽሰብ እዩ እኮ እዚ። እቲ መኽሰብ፣ ንስኻ እኮ ሰብኣይ ኢኻ። ሰብኣይ እሞ በለኒ ይብሎ። ሰብኣይ ኣነ ይብለኒ። እሞ ኢልና ንጣቕ። ጓይላ ፈቱ። ከምዚ ደስ ዝበሎ እንድሕር ኣቢሉ ንዛሪ፣ ንዛሪ። ይምልሰልኪ ተዛሪብካ ኣዎ፣ ይኽእል? ኣዎ፣ ይምልሰልኪ? ይፈልጥ። እስከ ሰብኣይ የብል ሓቢቢ፣ ሰብኣይ የብልካ እምበር። ኖ፣ ኖ፣ ድባ እሞ ግደፋ። ኣነ ሰብኣይ የብሎ እሞ። እዋ፣ ኣነ ሰብኣይ እየ። ብክልቲኡ ኢድካ እሞ ከም ዝበል፣ እዋ፣ ኣነ ክልተ ሰብኣይ እየ። እዋ። ሰብኣይ። እዋ፣ ኣነ ሓያል የብሎም። እዋ፣ ንስኻ ንፉዕ እንዲኻ። ንስኻ ትጽሕፍ፣ ንስኻ ትስእል። ሓቀይ ምሽ? ሓቀይ ምሽ ሓቢቢ ወዲ? እዋ። እዋ፣ እዋ፣ ነጣ በቃ። እዚኣ። በቃ፣ እዚኣ እታ ህይወት። ካብዚኣ ትምቅር ህይወት የለን። ብፍጹም፣ ኣነስ እንድዒ መቸም ኣሎ ኢለ ኣይግምትን እየ ካልእ ገዛ። እዋ። ሕጂ በይነይ ኮይኑ ይስማዓኒ፣ እሱ ስለ ዘለኒ ተስፋ ከም ዝበልኩኻ እዩ። ኩሉ እዩ መኽሰበይ ንዓይ። መን ይለኣኸኪ ንደገ? ንደገ ባዕለይ ይኸይድ። እዛ ክንኣቱ ከለና እዛ ዓቐብስ ንዓና እውን ኣሸጊራትና ነይራ። እዋ። ደሓን ማለት ስኒ እሱ ኣብ ኩሉ ሽግራት ስለ ዘሎ ሕጂ ኣማራጺ የለን፣ ኣማሪጽካ ተብሎ ነገር ስለ ዘየሎ ንዓይ እዚኣ ማለት ኣኺላ እንድያ ተሪፋትኒ፣ ግን ተመስገን ፈጣሪ ንኣምላኽ ኣመስግኖ። ሓደ ግዜ፣ ክትወርዲ እንከለኺ ከም ዝወደቕኪ ሰባት ኣዕሊሎምኒ። እወ፣ ወዲቐ። እግርኺ ተሃሲሩ። እወ፣ ወዲቐ 4 ወርሒ ሓቢጡ፣ ጎረቤተይ ነይራ ኣብዚኣ ዝቐየረት፣ ዓይነ ስውር ነይራ ሓጎሳ ሽማ፣ ሓፍታ ነይራ ተማኽረ፣ እሳ እያ ትጥፍጠፈኒ ከም ዶክተር፣ ዶክተረይ እንዳበልኩ እየ ዝጽውዓ፣ እሳ እያ እግረይ ሕውያትኒ። እንታይ ትገብሪ ነይርኪ ኣይትኣምነንን። ኣብቲ ግዜ እቲ? እንታይ ትገብሪ ነይርኪ? ኣብቲ ግዜ እቲ ወደይ ስለ ዝነበረ፣ ቁሩብ ይሕግዘኪ ነይሩ። ይሕግዘኪ ነይሩ። ነይሩ። ብወገን ሕክምና ክግበረሉ ኣለዎ ትብልዮ ሓገዝ ኣሎ ዶ ሕጂ? ብወገን ሕክምና እብል ኣነ፣ ግን እንድዒ ክኸውን ድዩ ኣይከውን፣ እዚ ኣብ ትሕቲ ኣምላኽ እዩ። ማለተይስ ሕጂ ከም ዝበጽሑ ኣዕጽምቱ ድዮም እንታይ እዩ ይብል እንድየ፣ ደይብል ኣይኮንኩን። ዋይ ሕክምና ገለ፣ ግን ከ እንታይ እሞ ሓቢብ ወደይ ሕጅስ እንድዒ ብሓይሊ ኣምላኽ ደሓን እግዚኣብሄር ክስታይ ይግበረሉ ዝብለሉ ግዜ እውን ኣሎ። ስጋብ ሕጂ ዝኾነ ወረቐት ናይ ሕክምና የብሉን። የብሉን፣ የብሉን። ኣየበልኩን፣ ኣየውጻእኩን። ተስፋ ንገብር ከኣ እንደ ገለ ንፈልጦ ኢና እቲ ጸገማት ዝብሉ እውን ክፍውስዎ። ተስፋ ንገብር ብሓይሊ ኣምላኽ። ፈጣሪ ማለት እዩ። ኣምላኽ ይተሓወሶ፣ ንኹሉ ኣምላኽ ይተሓወሶ። ዝረኸብክዮ ሓገዛት ከ እንታይ ኣሎ? ዝረኸብኮ ሓገዛት እሞ እንታይ እሞ ማለት ሲ፣ እዚ ገዛውቲ ጥዑም እዩ። ካብ ገዛውቲ ክትጅምሮ እንተኾንካ ኩሉ በዓል ተስፋ እዩ። ኩሉ ሓቢብ ደይብል የለን ኣብዚ። ህፃን ከይተረፉ ንኣሽቱ ቆልዑት ሓቢብ ከ፣ ሓቢበይ ከ ደሓን ድዩ ዘይብለኒ የለን። ክመፅእ ከለኹ ማንም ሰብ እዩ በዓል ደሓን፣ እሱ ንዓይ ተስፋ እዩ። ሓቢበይ ደሓን እዩ እብሎም። ከመይ ይብላኒ፣ ደሓን እዩ እየ ድብል እምበረይ ከምዚ እዩ ቁሩብ ተየዕፅምቱ ናይቲ ቁሪ ገለ ገለ እምበር ደሓን እዩ። ክንመፅእ ኢና ሕራይ መሸረ መፂኻ ንብለን። ኩሉ ዋላ ቆልዑት ዋላ ሓቢብ ሕጂ ጎረቤተይ ኣሎ ደቁ ነዚ ሓወይ ዋላ ኣብ ደገ ፀኒሖም በዓል ኣቦኦም ፀኒሖም ክኣትዉ ከለዉ ሓቢብ ኢሎም ኣብዚኣ መፂኦም እዮም ሰላም ዝብልዎ፣ የፃውትዎ፣ ኣብ ልበይ ሰፊርካ ብልዎ እቶም ቆልዑት። ማዕረ ከምዚ እዩ ፍቱው እዩ። ክስታይ ገዛውተይ ከዓኒ ኩሉ እንታይ እሞ ኩለን በብክስታይ ተስፋ እዩ እቲ ንዓኻ ዝኾነ ነገር ክገብረልካ እዚኣ ንሓቢብ እያ፣ እዚኣ ንሓቢብ ሃብዮ፣ እዚኣ ከምዚኣ ዘይብል ሰብ የለን ኣብ ገዛውቲ። ሕጂ ማማ ርግኣት እስኺ ኣብነት እንዲኺ ትኾኒ ዘለኺ። ብዙሓት ሰባት ኣለዉ። ብዙሓት ሰባት ከምዚ ናይ ሓቢብን ዝተፈላለየ ፀገማት ዘለዎም ካብ ገዝኦም ደየውፅዎም ናብ ህዝቢ ዘየውፅዎም ኣለዉ። ነዚ እንታይ ርእይቶ ኣለኪ እስኺ? እዚ እሞ ኣነስ እንድዒ ኣይቅበሎን እየ ድብል ነዘን ከምዚአን ኣብ ገዝኦም እንዳሓብእዎም ብሕልፊ ኣየብሎን እየ። ኣነስ ኣብ ገዛ ከሎ ክነግረካ ብደገ ኮይነ ከም ገለ ኢሉ ዋላ ካሊእ ሰብሲ ከምዚ ዘለኒ ይመስለኒ እንዲሕሙ እሞ ኣለኒ እንዶኒ ጥዕና ደይብሉ ደይዛረብ ሓፍ ደይብል ኮፍ ደይብል ኢለ ባዕለይሲ ነተን ሰባት እነግረን ከም ዘለኒስ ይገልፀለን ማለት እዩ። ባዕለይ እየ ዝገልፀለን ከማን ኣለኪ ይብላኒ እወ። ሕጅስ ነዘን እንዳሓብኦኦም ነዘን ከምዚ ግን ጋገያ ኣለዋ እየ ዝብለን። ንምንታይ እዚስ ተውህቦ ናይ ኣምላኽ እዩ እምበር ባዕላተን ደምፅኦ ነገር ኣይኮነን። እምበሺ ኣብ ህዝብስ ክገልፆ ኣለዎን። እዚ ዘለኽዮ ገዛ ናትኪ ድዩ ወይስ ተኻራይቲ ዲኺ? ክራይ። ክራይ። እዚኣ እታ ገዛ ካልእ ገዛ የብልክን? እዚኣ እያ እታ ገዛ። እወ። ኣብዚኣ እዩ ኩሉ እቲ መስርሕ። ኣብዚኣ እያ እታ ምሕፃብ መስርሕ። ነብሲ፣ መግቢ፣ ክሽነኺ እዚ እዩ። ነብሱ ሓፅቦ፣ እዚኣ ሓፅቦ፣ ዝኾነ ነገር ማለት ሲ ከም ምፅባብ ይፀበካ፣ ከም ጎደሎ ብዙሕ ነገር ጎደሎ ኣለዎ። ንዓይ ግን ተመስገን ፈጣሪ ኮይኑ ይስምዓኒ። ሚዞን ኳንት ነብሱ ክትሓፅብዮ ሙሉእ ዘለኒ ኮይኑ ይስምዓኒ። ነብሱ ክትሓፅብዮ ከለኽስ ዝተሓባበረኪ ሰብ ኣሎ ዶ? ናቱ ኣሎ፣ ናቱ ይሕግዘኒ። ዋላ መዘክር ዘድልየኪ ነገር ክንሕግዘኪ ኢና ኣይትሸገሪ እውን እብለኒ። ጎረባብተይ ስምዓያ ኣብዛ ካንቸሎ ግደፎ እሞ ካብዛ ካንቸሎ ወፃኢ ኣብዛ ካንቸሎ ከማን ከምኣ እዮም ዝብሉኒ ንዓይ። እወ ደሓን ሕራይ እየ ዝብሎም። ከድልየኒ ከሎ ክነግረኩም እንዲ ይብሎም። ሕጂ መዘክረይ ኣብ ስራሕ ገለ መለ ስለ ዝኾነ ኣብቲ ነብሱ ንሓፅበሉ ግዜ ምስ ናቱ ኮይና ከዓ ኣብዚኣ ካብ ሓፅቦ። ናይ ብሓቂ ዳርጋ እቲ ባህርያትኩም ምስ ኩሉ ዝዋሰብ እዩ። ብጣዕሚ። እወ፣ ብጣዕሚ እዮም ዝፈትዉ። ብጣዕሚ እዮም እፈትዎም እየ፣ እፈትውኒ እዮም። ብሓቢብ ከማን ብጣዕሚ እዮም ዝሽገሩ። ፅልዋ ናትኩም ናብቲ ቆልዓ መፂኡ ኣሎ። እቲ ቆልዓ ከዓ ሰብ ፈትዩ እዩ። ሰብ ሕጂ ከይድኩም ሕጂ ገፁ ፀወጎ ክብል እዩ። 24 ሰዓት ኮፍ እንድሕር ኢልኩም ግን ደስ ክብሎ ኣለዎ። ከምዚኣ ረኣዮ እንዶ ከመይ ድዩ ዘሎ ሕጂ? ረኣዮ እሞ ኣይተጨነቐ ኣይበለ ገለ ይበል በቃ ንሱ ሙሉእ ሓጎስ ኣለዎ። ኣነ ከዓ ሕጉስቲ እየ። ብሓቢብ ወደይሲ እንታይ እሞ ክገልፀልካ? ሕጉስቲ እየ በቃ። ደገ ወፂኡ ንክናፈስ፣ ደገ ወፂኡ ንክናፈስ እንታይ የድልዮ? ደገ ወፂኡ ክናፈስ ከምዚ ዝበልኩኻ ከምዚ ዝበልካዮ ሕጂ ዝገለፅኦ ዓረብያ ኣድልየካ እዩ። ሓፍ ከተብሎ ኣይትኽእልን ኢኻ ክንዳኻ ኮይኑ ማለት እዩ። ክንደይ ኮይኑ ክሓቑፎ እውን ኣይክእልን እየ እኮ ኣነ ሕጂ። ምሽ ኣነ ናቱ ዋላ ከምዛ ዝበለካ ዝገለፀልካስ ካብዚኣ ሓፍ ከብሎ ወይ ኖ ደሓን ኣነ ሓፍ ከብሎ እየ ኢለ እየ ደብሎ። ከም በዓል ዓረብያ መሳል ደኣ እሞ። ሕጂ እታ ዘላ ዓረብያ ርኢና ኢና ዳርጋ ኣብቂዓ። እወ፣ ርኢና ኢና። ሕጂ ከማን ከመይ ዓይነት ዓረብያ ናይ ኤሌክትሪክ? ከምኣቶ ኮይና እሞ ፅቡቕ ነይሩ። ዝበለፀ። እወ። ትፍንወለኒ ባዕሉ ከዓ እንቀሳቐስ። ደፊኡ ዓቕሚ። ዋላ ኣብዚ ጎልጎል ኣውፂኻሲ ክንቀሳቐስ ከሎስ ደስ ዝብለካ ባዕሉ ክስታይ ክገብራ ከሎ ከማ ደስ ዝብለካ ማለት እዩ። ኣብቲ ካልእ ከ ክዳውንቱ ኣብ ምሕፃብ ሕጂ እቲ ዕድመ ከይድ ኣሎ። እወ። ትሽገር ዶ? ክዳውንቲ ምሕፃብ ከምዚ ዝበልኩኻ ምእንቲ ኣነ ከይደክም ዳበልኩ እመን ኣይትእመን ከምቲ ሰብ ከዋህልሎም ምደለኹ። እቲ ሳሙና ሓገዝ ምኾነኒ፣ እቲ ኦሞ ሓገዝ ምኾነኒ። ግን ዋላ በታ ትጠቅም ሳሙና ገይረ ክስታይ ግብር የብለሉ። ኣብቲ ዓቕምኺ ሕጂ ኣብቲ ነብስኺ ከመይ ኣለኺ? እደክም። ትደኽሚ? እወ፣ ትድኻም ኣሎ። ኣሎ ተወልካስ እንድዒ ንወደይ ከዓ ክሪኦ ከዓ ኣይደልን። ሓፃቢት ከላትኪ ዶ? ሓፃቢት የብለይ፣ ፍርጅ የብለይ፣ ዝኾነ ነገር ናይ ዝኾነ ነገር ሲ የብለይ። በቃ እዘን ኣብዛ ገዛ ዘለዋ እዚአን እየን። እዚአን እየን። ኾነ መቸም ብሓይሊ ኣምላኽ። ዝኸበርኩም ተኸታተልቲ ኣወይ ሾው፣ እቲ ዕላል ንሰምዖ ኣለና፣ እቲ ፀገማት ከዓ ብዓይንና እውን ንሪኦ ኣለና። ስለዚ ብዝከኣለኩም ነዛ ሓፍትና፣ ነዛ ኣዴና፣ ነዛ ወላዲትና ውላዳ ንምእላይ ሓገዝኩም ከተበርክቱ ተስፋ ንገብር። እሞ ኣብ መወዳእታ ትብልዮ? ኣብ መወዳእታ ድብሎ ቀዳማይ ነገር ንዓኻ መስግነካ። ኣምላኽ ከምዚ ገይሩ መሪሑ ደምፀካ ናብዚ፣ ነዞም ከምዚኦም ክትረድእ ዝገበረካ ኣምላኽ ተፈደየ እየ ድብለካ ኣነ። ነቶም ኣብ ደገ ዘለዉ ከዓ ንክሕግዙ ተበጊሶም ዘለዉ ከዓኒ ንዓቶም ከዓ ኣምላኽ ምስኣቶም ይኹን። እግዚኣብሔር ምስኣቶም ይኹን። ኣብ ኩሉ ንሪኦ እንዲና፣ ይሕግዙ እዮም፣ ይጭነቑ እዮም። ኤርትራዊ ሲ ኩሉ ክገብር እዩ ዝደሊ። ክገብር ክኽእል ከሎ ግን ክግለጸሉ ኣለዎ። እዎ፣ ስእልካ ኣይኮነን። እዎ፣ እንድሕር ከምዚኣ ኮይኑ ኢልካስ ይገብር እዩ። ሕጂ ንዓኣቶም ከዓኒ ዕድመን ጥዕናን ሃቦም። ንዓኻ ከዓ ብዝበለፀ ከዓ ኣምላኽ ምስኻትኩም ይኹን፣ ከምዚ ጌርኩም ተዋፈሩ ዘለኹም። እሞ ስለቲ ዝሃብክና ዕድል ጸገማትኪ ሰሚዕና ንሕና ከዓ ናብ ህዝቢ ከነብፅሕ ፍቓደኛ ብምዃንኪ ደጊመ የመስግነኪ። የቐንየልና። የቐንየልና። ኣነ እውን ክብረት ሃበለይ። ተመስገን። ብዛዕባ እዚ ቆልዓ ርእይቶ ክትህቢ ምምጻእኪ ኣዚና ነመስግን። ሽምኪ ክትገልጽልና? ብስሚላህ ራሕማን ራሒም። ሽመይ ግደይ ኪሃር ይበሃል። ነባሪት እዚ ከባቢ ደብረዚቶ እዩ፣ እዚ ቆልዓ ዝነብረሉ ቦታ ማለት እዩ። በዓቲ ኣስመራ ይበሃል። ኣነ ብኣጋጣሚ ቁርኣን ስለ ዝሰርሕ ካልኣዩ ሓው ኣለዎ፣ ንዕኡ ከተቕርእ ኢላ መጺኣትኒ ኣዲኡ፣ ብኡ ኢና ተላሊና ማለት እዩ። ከምዚ ኢሉ ከዓ ጸገም ኣለኒ፣ ኣብ ገዛ ሕሙም ቆልዓ ኣለኒ ኢላትኒ ማለት እዩ። መጺአ ርእየዮ። ናይ ብሓቂ የደንግጸካ እዩ እቲ ቆልዓ ማለት እዩ። ሓፍ ኣቢላ ትሽኑ፣ ሓፍ ኣቢላ ተቐምጦ፣ ፓምፐር ትገብረሉ፣ ባዞ ከማን ክትጥቀመሉ ኣይትኽእልን እያ። መዓልታዊ ፓምፐር ትገዝኣሉ፣ ባዕላ ተብልዖ፣ ባዕላ ኩሉ ነገር ሲ ባዕላ ማለት እዩ። ናይ ውሽጥን ናይ ደገን ሲ እሳ ክንዲ ኣቦን ከም ኣደን ኮይና ከም ኣቦ ከም ኣደ ኮይና እሞ ከዓ ከቢድ ጾር ኣብ ርእሲኣ ዘለዋ ማለት እዩ። እንሻላ። እቲ ሓፈሻዊ ሕጂ እቲ ኣምፂእና ዘሎ ጉዳይ ክትሕገዝ ስለ ዘለዋ ኢልና እንዲና መፂእና ዘለና። እዋ። ሕጂ መዓልታዊ ፓምፐር ትገዝእ፣ መዓልታዊ ንዕኡ መግቢ ዝኸውን እሞ እሱ ጥራሕ ዘይኮነስ ተምሃራይ ወዳ እውን ነይርዋ። ድሌታቱ ከተማልእ ኣብ ዝለዓለ ደረጃ ንኸተብፅሖ ተቓሊሳ እያ። እዋ። ሕጂ ኣብዚ እንታይ ርእይቶ ኣለኪ ብዛዕባ እቲ ሓፈሻዊ ቁጠባ ናታ? ወላሂ እሳ ማራ ትዕግስቲ ዘለዋ ጸዋር ኣደ ኮይና እምበረይ ከም ካልእ ሰብ ክኽእሎ ኣይክእልን እየ። ወላ ሓደ ሰብ ሓጋዛ የብላን። ኩሉ ነገርሲ ባዕላ ተሰኪማቶ እያ ትኸይድ። ስጋብ እዚ ጸገም ስለ ዘለዎ ዝኾነ ነገር ኩሉ ነገር ትገብረሉ። እቲ ዓብዪ፣ እቲ ንእሽተይ ወዳ ካብኡ ዝንእስ ማለት ሓደ ግን ምንኣሱ። እቲ ምንኣሱ ግን ወላ ከምዚ ግበርለይ ክብላ እውን ይስከፍ፣ ወላ ኣብቲ ቆልዓ እውን ጽልዋ ኣሕዲሩ ማለት እዩ። እቲ ናይቲ መነባብሮ ኩነታት ሲ ኣብቲ ቆልዓ እውን ጽልዋ ኣሕዲሩ። ከምዚ ግበርለይ እውን ኣይብላን እዩ ማለት እዩ። ዝኾነ ሰብ በብዝረኣያ እንዳደጋገፋ እዩ ዝኸይድ። ኣዎ፣ ሕጂ ሓፈሻዊ መዓልታዊ ፓምፐር ክትገዝእ ኣይትኽእልን እያ። ኣይትኽእልን፣ ከም ኣደ። ጸገም ኣለዋ። ኣሽንኳይ ዶ 20 ዓመት ነዚ ቆልዓ እዚስ ን2 ዓመት ቆልዓ ፓምፐር ገዚእካ ተዕቢ ማዕረ ክንደይ ከቢድ ምዃኑ ኩላትና ይርዳእና እዩ። ሕጂ እቲ ሓፈሻዊ እስኺ ብዓይንኺ ዝረኣኽዮ፣ ንኣብነት ከምቲ ዘዕለለትና እንድሕር ደኣ ኮይናስ ኣመስጊናትኪ እያ። ናይ ብሓቂ ከምዚ ኢለ ናብቲ ድኳን ይኸይድ እሞ፣ ልቓሕ እውን ከይተረፈ እያ ትተሓባበረኒ ኢላትና እሞ ኣብዚ እንታይ ርእይቶ ኣለኪ? ማለት ሶፍቲ ድዩ ፓምፐር ድዩ ንዕኡ ዘድሊ ስቤዛ ድዩ ገለ ድዩ ዝኾነ ነገር ማለት ልቓሕ ሂብያ ማለት ህያብ ኣይኮነን፣ ግን ንግዜኡ ግዜያዊ ፍታሕ እዩ። ግዜያዊ ፍታሕ እወ። ስለ ዝኾነ እዩ ቅርብትለይ ንዓኣ ደስ ኢልዋ። ግን ኣነ ከዓ ኩሉ ግዜ ከምኡ ክትገብር ክሪኣ ከለኹስ ብጣዕሚ እየ ድስቀቕ። ይስምዓካ። ብጣዕሚ ብዙሕ እዩ ዝስምዓኒ። ፓምፐር መዓልታዊ፣ ሶፍት መዓልታዊ፣ ገለ ኩሉ ነገር ንዕኡ ዘድሊ። ሽምኪ? ሙና ስዒድ። ሕራይ ሙና። ኣብዚ ገዛ ንነዊሕ ዝበለ እዋን ተመላሊስኪ ብዛዕባ ኩነታት ናይ ዝቆልዓን ወላዲቱን ርኢኺ ኣለኺ። ኣብዚ እንታይ ርእይቶ ኣለኪ? እንታይ ምዃኑ ከም ጉድኣት ማንም ሰብ የለን በቃ። ናይ ደገ፣ ናይ ገዛ፣ ኩሉ ዘሎ ህይወትሲ ስድራ ከለና ከማንሲ ህይወት እዚስ ኣይከኣልናዮን። ንምንታይ ረኣዮ ገዛ ዓጽያ፣ ገዛ ተኸፈተታ እሳ፣ ተዓጸወታ እሳ። ምልዓል ሕሙም ከኣ ቀሊል ኣይኮነን። ቆልዑት ከማን ምዃን ስእነና ኣለና። ግን ናይ ርግኣትሲ እንድዒ ከምቲ ናታ ጽንዓትን ስታይንሲ ብጣዕሚ፣ ብጣዕሚ ኣለዎ። ከባቢ 20 ዓመት ገይሩ ኣሎ። ናብ 21 ዓመት ከይድ ኣሎ። ሓቢብ። ሕጂ ንውላድካ ን20 ዓመት ከምዚ ዓይነት ኩነታት ጸርካ ክትከይስ ማዕረ ክንደይ ከቢድ እዩ ትብሊ ንስኺ? እንታይ እሞ 20 ዓመት ከ ዝበሃል እዩ? እንታይ ጌርካ እሞ ክትገልጾ ኢኻ 20 ዓመትሲ? ቆልዓ ንኽተዕቢ ከማን ምሽ 20 ዓመትሲ? ቆልዓ ኣዕቢኻ እስካ ተዕብዮ ዝጸፈልካ ከማንሲ ሓያል እዩ። ከቢድ እዩ። መንበር ምቕያር ኣይኮነን፣ ምልዓል ሕሙም ኣይኮነን፣ ብጣዕሚ እምበር ከቢድ፣ ከቢድ ናይ ከቢድ። ሕጂ ዝያዳ ዘኽብዶ ከኣ እንታይ እዩ? ሓጋዚ የብላን። ናይ ውሽጢ ናይ ደገ ንሳ ከም ወላዲት። ሕጂ ኣብዚ ኸ እንታይ ሓገዝ ክትረክብ ኣለዋ ወይ ክትሕገዝ ኣለዋ ኢልኪ ትሓስቢ ንስኺ? ሓገዝ ኣብ ሙሉእ ትምነየላ እምበር። ኩሉ ሓገዝ ሙሉእ ሙሉእ። ካብ እዚ ተረፍ ክትብሎ ዘይክእልሲ ሙሉእ ሓገዝ የድልያ። ንምንታይ ገዛ እንድሕር ብገዛ እኮ ከፋቲ እንድሕር ነይርዋ ኮይኑ እኮ ንሳ ኣይምተገድዐትን። ኣብዚኣ ንዑ ተልዕሎ፣ ሜሳ ንደገ ክትከይድ እያ፣ መጺኣ ጨርቂ ትሓጽብ እያ። እዚሲ ዓቢ ሓገዝ የድልያ እምበር። ናይ ብሓቂ። ሕጂ እቲ መዓልታዊ ፓምፐር ክትገዝእን መዓልቲ ዝተበዝሐ እስካብ ሰለስተ ኣርባዕተ እውን ከም ትቕይረሉ ኢና ንፈልጥ። ሕጂ ሰለስተ ኣርባዕተ ፓምፐር ንመዓልቲ ዋግኡ እሞ ኣብ ወርሒ እንድሕር ደኣ ኣርቢሕካዮስ ክንደይ ይኸውን ኣሎ ማለት እዩ። ኣዝዩ ከቢድ ነገር እዩ። ሕጂ እዚ ምስቲ ዘሎ ዓቕሚ፣ ምስቲ ዘለዋ ውሑድ እቶት እንታይ ክትብሊ ትኽእሊ? ሕራይ እምበር፣ እናቱ ብዝያዳ፣ ቅድሚ እቲ ሽምካ ምሕታተይ ሽምካ ፈሊጠ እየ። ምኽንያቱ ኣዲኡ እዚ ብጣዕሚ እያ ተመስግነካ፣ ማዕረ ተጻወቶ ኢኻ ከምዞም ገይካ ጸንሕና፣ ነብሱ እውን ባዕልኻ ማዕረ ማዕረ ኮይንካ ኢኻ ትሓጽባ። ሕጂ ምስ ኩሉ ነገራት፣ ናቱ ሙሉእ፣ መጀመርታ ሙሉእ ሽምካ ክትነግረኒ እንዲኻ፣ ብድሕሪኡ ብዛዕባ እዚ ቆልዓ ዘለካ ርድኢትን ብዛዕባ ኣዲኡን ከኣ ክትነግረኒ። ኦኬ፣ ሽመይ ናትናኤል ሃብቶም ይበሃል ማለት እዩ። ኣብዚ ገዛውቲ ተወሊደ፣ ኣብዚ ገዛውቲ ዓብየ ማለት እዩ። ንኣማርጋት ከዓ ኦልሬዲ 8 ዓመት፣ 9 ዓመት ትገብር ማለት እዩ፣ ካብ ትመጽእ ማለት እዩ። ብዛዕባ ሓቢብ ተኾይኑ፣ ደይ ጸጋ እንድዩ፣ ናይ ኣምላኽ ጸጋ እዩ ኩሉ ግዜ እቲ ዘጋጠሞ፣ ግን ከም ካልእ ኣይኮነን። ንሱ ብጣዕሚ ይበሊሕ፣ ኩሉ ነገር እዩ ዝፈልጥ፣ ይርድኦ እዩ። ማዕረ ዝጠፍኣና ነገር እዩ። ኣብ ከምዚ ኣሎ፣ ኣብ ከምዚ ኣሎ ኢሉ ይሕብር። ባዕሉ። እዋ፣ ባዕሉ እዩ ዝነግረና። ኣብዚ ዝሰኣንናዮ ባዕሉ እዩ ዝነግረና። ንሕና ማዕረ ክንደይ ኣብ ቅድሚኡ ሲ ማዕረ ክንደይ ከም ዘየለና እዩ ደርእየካ። ብጣዕሚ በሊሕ። ብጣዕሚ ይበሊሕ፣ ብጣዕሚ። ካብ ኣፍና ይቆልብ ዘረባ፣ ይርድኦ። ኣግሂዱ ነግረና፣ ምልክት ገይሩ ነግረና። ኦልሬዲ እኳ ሕጂ እኳ ኣነ ዳርጋ ቁሩብ ከጽንዖ ጀሚረ። ዝበዝሐ ግን ባዕላ ትነግረኒ እዩ፣ በቲ ምልክት ዝገብሮ ማለት እዩ። ከምዚ ይደልዩ፣ ከምዚ ይደልዩ ትብለካ። እዋ። ድሓር ግን ዋላ ኣነ ከማን ካብቲ ናታ እንዳረኣኹ ክርድኦ ጀሚረ ማለት እዩ። ስለዚ ሓቢብሲ፣ ዋእ፣ እንታይ እሞ፣ እቲ ስንክልንኡ ገዲፍካስ ኣእምሩ ብጣዕሚ ይበሊሕ። ብጣዕሚ። ሕጂ እስኻ ከም ኣብዚ ገዛ 8 ዓመት ማለት ውላድ ኢኻ። ሕጂ ኣብዚ ገዛ ትሪኦ ብዙሕ ነገራት ኣሎ። ከም ኣደሳ ተሸጊራ ትሓልፎ፣ ነቲ ቆልዓ ክትብል ትኸፍሎ መስዋእቲ፣ እዚ ከመይ ትገልጾ እስኻ? እዋ፣ ብጣዕሚ እዩ ከቢድ። ማለትሲ፣ ሓደ፣ ንሳ ከተልዕሎ እያ ትደሊ። ባዕልና ንሕጂ ትስከፍ ኢኻ። ባዕላይሲ ዕቤት ኣለዎ፣ ንሱ ክብደት ኣለዎ። ኣነ ግን ዋላ ከልዕሎ ክብላ፣ ዋላ ካብዚኣ ቀይራትሉ ከልዕሎ ዋላ ክብላ ከማን ኣይደልየን። ባዕላ እያ ተልዕሎ። ባዕላ ሓፍ ተብሎ። ባዕላ ሓፍ ኣቢላ ተልዕሎ። ግደፎ ደሓን ትብለኒ። እዚ ካብ ምንታይ መሲልካ? ሓደ ጠባይ ናይቲ ቆልዓ ትፈልጦ ኣላ። ንሕና ከዓ ከምኣ ኣይኮናን። ክንጎድኦ ንኽእል። ዋላ እውን ካልእ ካልእ ብዙሕ ነገር ኣሎ። ሕጂ ንሳ ግን ሓፍ ኣቢላ፣ ዋላ ሕቖይ እናበለት ሓፍ ኣቢላ ግን ባዕላ ኣብዛ ዓረቢኡ ትገብሮ ማለት እዩ። ሕጂ እንታይ እሞ ናይ ኣማርጋሲ ብጣዕሚ እዩ ከቢድ ናብራ ደኣ። ካልእ ግደፎ እሞ እቲ ካልእ ብደገ ደገ ድግበር እቲ ናይ ፓምፐር ኣዲ ገለመለ ንዕኡ ጥራይ ክትኣልዮ ከማን ብጣዕሚ እዩ ከቢድ። ሓደ ሰብሲ፣ ንኣብነት፣ ዘይተኣደነ ገንዘብ ኣምጺኻስ ንኸምዚ ዓይነት ጸገማት ዘለዎ ሰብ እለዮ እንተትብሎስ ልክዕ ከም ኣደ ክኸውን ይኽእል ኢልካ ትግምት? ብፍጹም። ሽመይ መምህር ምንያ ኣድሓኖም ይበሃል። ኣብዚ ከባቢ ከዓ ጎረባብቲ ኢና ምስ ርግኣት ማለት እየ። ብኩሉ ነገር ኢና ንሪኣ ከዓ፣ ማለት ዓቕሚ ዘይብልካ ምዃኑ ክትገብሮ ብዙሕ ነገር እንከሎሲ እቲ ዘይምኽኣልካ እዩ እምበር ብዙሕ ክትሕገዝ ዘለዋ ሰብ እያ። ኣነ ከምቲ ናተይ ርእይቶ ማለት እየ። ብጣዕሚ ምስቲ ገዛ ድዩ ኣልዒላ ሸቓቕ ክትወስዶ ኣይትኽእልን እያ። እሞ ኣብዚኣ ሓንቲ ገዛ እሞ ብዙሕ ማተርያል ድማ የብላን ንዑ ዝኸውን ማለት እየ። ሕጂ ምስቲ ከምኡታትሲ ብጣዕሚ ይስምዓካ እዩ ከም ሰብ። መቸም ኣደ ኮይና ብኩሉ እዚ ኩሉ ዓመታት ክትኣልስ ቀሊል ኣይኮነን። ኣነ ከማይ እንተዝኸውን መቸም ትትኽእሎ ስለ ዝበልካ እዩ እምበር ከቢድ እዩ። ኢማጅን በእምሮ ክትሓስቦ ከለኻስ ኣነ ኩሉ ግዜ ሰንስ ዝገብሮ እዩ እቲ ናታ ነገር። ድንን ኢላ ንኸተልዕል ዝኾነ ነገር ከማን ንዓኣስ ከቢድ እዩ። እዚ ሕጂ ዘላቶ ምስቲ ሕቖኣ ምስቲ ደሓር ኮፍ ዝብል ሰብ ብጣዕሚ ከቢድ እዩ። ምስቲ ነብሲ ይኮንካን ትሪኦ ክብደት እዩ ዘለዎ እቲ ሰብ። ዋላ ንእሽተይ ካብኡ ዝንእስ ተዝኾን እዚ ዒስራታት ዝበፅሐስ ንእሽተይ ቆልዓ ሓፍ ኣቢልካ ከተልዕሎ ከማን ከቢድ እዩ። ወዲ 3 ዓመት ሓፍ ከተብሎ ክንደይ ከቢድ። እወ፣ ሕጂ ኣብ ሕማም ንዘሎ ሰብ ኣብ ከምዚ ዕድመ ሓፍ ከተብል ኣዝዩ ከቢድ እዩ። እሳ እዚ ኩሉ ዒስራታት ተፃዊራ ክሳብ ሕጂ እያ ኣብዛ ገዛ ትሓፅቦ። ሓንቲ እያ እዛ ገዛ፣ ዋላ ሓንቲ መንቀሳቐሲ የብላን፣ ንእሽተይ እያ። ኣብኣ ትሓፅቦ፣ ኣብኣ ተብልዖ፣ ኩሉ ብኣ። ሕጂ ብጣዕሚ ይስምዓካ ንዓኣ ዝኸውን ነገር እንተዝርከብሲ ካብዚ ዘላቶስ ዝሓይሽ ገዛ ዝሓይሽ ናብራ ዝፀበቐ ክሳዕ ዘላስ ፅቡቕ ክትርእስ ብጣዕሚ ትምነየላ ኣነ ብናተይ ማለት እየ። ሕጂ እስኺ መምህር ክሓተኪ፣ ኣብቲ ትምህርሉ ቤት ትምህርቲ ሲ ዝተፈላለዩ ዓይነት ባህሪ ዘለዎም ተምሃሮ ኣለዉ። እወ። ሕጂ ኣብኡ ኣለዉ። እዚኦም ብእምሮ ብፊዚካል ብገለ ኩሉ ሙሉኣት እዮም። እወ። እወ። ከመይ ይስምዓኪ? ስጋብ እታ ፔሪድ ወዲእኪ ትወፂ ዘሎ ስትረስ? እወ፣ ብጣዕሚ ሓያል እዩ። ተምሃራይ ኮፍ በል ስቕ በል ከምዚ ኩን ትብሎ በብዓይነቱ ኣተሓሳስባ ዘለዎ፣ ገሊኡ ማቹር ዝኾነ ቆልዓ ከሎ ፅቡቕ ኣተሓሳስባ ዘለዎ፣ ገሊኡ ድማ ዋላ ሓንቲ ዘይብሉ፣ ብዙሕ ነገራት ካብኡ ትርኢ። ንዕኣቶም ከማን ክትኣሊ ከለኻ ክንደይ ነገራት ትገብርሲ ብዘረባኻ ከመይ ጌርካ ናብ ሓደ ነገር ክኣትዉ ክንደይ ነገራት ትገብርሲ ንዕኡ እሞ ከዓ ኮፍ ኢሉ ከሎስ ብጣዕሚ ይስምዓካ። እዚ ሕጂ ምስቲ እምርኡ ዘይዛረብ ኮይኑ እምበር ስማርት እኮ እዩ እምርኡ እሱ። ብጣዕሚ። እወ፣ ቁሩብ ሓገዝ ተገይሩሉ እንተዝነብር ኣብቲ መጀመርታስ ኣብዚ ሕጂ ደረጃ ከመይ ምበፅሐ ከማን። ናይ ብሓቂ። እወ፣ ከማይ ክንሪኦ ከለና ከማንሲ ቁሩብ ደንጒናዮ እምበር ኣብቲ ናይ መጀመርታ ግዜ ከይዱ እንተዝኸውን ብፊዚካሊ ድዩ በቲ ኣእምሮስ ማቹር ኮይኑ ኣበይ ምበፅሐ ምስቲ ዘለዎ ማለት እየ። ሕጂ ብጣዕሚ ሓገዝ ዘድልዮ ሰብ እዩ። ሕጂ እውን ክምለሰኪ ከም መምህር፣ እዚ ቆልዓ እዚ ከም ዝረኣናዮስ ኣዝዩ ስማርት ዝኾነ ሓንጎል ኣለዎ። እወ። ኣንቲ ብዙሕ ነገር ኢና ስእሊ ወሲድናሉ። እወ። ሕጂ ብዝከኣለኪ ገለ እቲ ናቱ ባህርያት ተተፅኒዕዮ እሞ ናብ ፓብሊክ እንተዝወፅስ ገለ ሓገዛት ምረኸበ ዶ ኢለ ሓስብ ሕጂ ኣነ። ኣነ ጀምዓ መሓመድ ኢብራሂም ይበሃል። ከባቢ ድኩሲሶ ነባሪት እየ። ኣብዚ ዓብየ ተወሊደ ደቀይ እውን ዘዕበኹላ ገዛውቲ እያ። ኣነ ከዓ ናይ ርግኣት ክትሓተኒ ከለኻ ብዛዕባ ብሓይሊ እየ ከማን መፅየ ናታ ኩነታት ክዝክሮ ከለኹ ንባዓት ስለ ዝወረደኒ ማለትሲ ኣይክእልን። ናታ ኩሉ ነገር ክዝክር ከለኹ ናይዚ ገዛ እዚ ብምሉእ። ሕጂ እንታይ መሲልካ ናይዚ ቆልዓ እዚ ከዓ ቅድሚ ሕጂ ተሓቲተሉ መሊሰሉ ተትኾን ምሓሸኒ። ሕጂ ካብ ምጅማር ካብ እንተናይ ማለት እዩ። ርግኣት ከዓ ብጣዕሚ ፀዋር ሰብ እያ። ብጣዕሚ ከዓኒ ንዓኣ ክንርኢ ከለና ኩሉ ግዜ ኣብቲ ገዛ ውፅእ ክብል ከለኹ ንዓኣ ክርኢ ከለኹ እዛ ዓቐበት ውፅእ ክትብል ከላ እዛ ገዛ እቲ ሕቖኣ እቲ ነብሳ ኩሉ ክርኢ ከሎ መነባብራ ብጣዕሚ ይስምዓኒ። ፓምፐር ክትቅይረሉ ንዕኡ ክትሓፅብ ድኳን ክትለኣኽ ከምዚኣ ኢላ ካብዛ ዓቐበት ንገዛ ርእሳ ዘላታ ገዛ ንክትወርድ እውን ክትብል ሕማቕ ቦታ እዩ። ዓቐበት ኣላቶ። ሕጂ ምስቲ ኩነታታ እሳ ከዓ ሓይላ እንዳደኸመ እዩ ዝኸይድ ዘሎ። ካልኣይ ነገር በቃ ናታሲ ኩሉ ነገርሲ ይስምዓካ እዩ ከም ኣደ። ኣነ ንደቀይ የዕብየ እንድየ ክዓቢ ከለኹ ግን እቲ ናታ ንሕና ዘዕበናዮ እቲ እሳ ዘላቶሲ ካበይ ናበይ ብጣዕሚ ይስምዓካ እዩ ፍልይ ዝበለ ስለ ዝኾነ። ሕጂ እዛ ሰብ እዚኣ ነዛ ጅሮሎ ክተውፅእ ከሎ ነዛ ዓረብያ ናቱ ከማን ንዖም ኢላ በቃ ሓፍተይ ክትፅውዕ ክትልምን ከላ ከምዚ ናይ ኤሌክትሪክ ተትኸውን ምበልኩ ነይረ ኣነ። ነዛ ሕጂ ዝንቀሳቐሰላ ዘሎ እዛ ዓረብያ እውን እዛ ከም ዝረኣና ዓረብያ ዝተበላሸወት ዓረብያ ዝተበላሸወት እያ። ዘላቶ። ሕጂ ንቆልዑት ንዕኦም ክትብሎም ከላ ንደቂ ሓፍተይ ኣነ ብጣዕሚ ይስምዓኒ። ከምኡ ማለት ናታ ጭንቂ ክትብል ከለኻሲ ኣይ ሓቦን ኒሕን ገይረ እየ ዝዛረበካ ዘለኹ እምበር ኣይክእልን እየ። ናታ ክዝክሮ ከለኹስ ከቢድ እዩ። ብጣዕሚ ከቢድ እዩ። እወ፣ ስለ ዝኾነ እሳ ከዓ ሕጂ ከዓ እቲ ምስኣ ዝድግፋ ዝነበረ ቆልዓ ሳዋ ከይዱ እዩ። ካብ ሳዋ በርትዑ ኣሎ። እንሻላ እሱ ከዓ ብሰላም መፂኡ ክደጋገፋ ከምዚ ሓሲብናዮ ዘለና ከዓ ሙሉእ ህዝቢ ኤርትራ ከዓ ፀዋርን ሓጋዝን ለጋስን ስለ ዝኾነ ሓደ ናታ ዝኾነ ነገር ኣለይ ትብለ ንሳ ትወፀላ እሞ ተናፊሳ ምስ ወዳ መፅያ ትሰርሓላ ቦታ ክትወሃብ ከዓ ኣብ ትሕቲ ረቢ ንትምነየሎም ኣለና። ሕጂ ቀፃሊ ኣብቲ እቲ ዕድመ ናይ ርግኣት እናኸደ ይኸይድ ኣሎ። ውስኽ ውስኽ ከሎ ዕድሚኡ ናታ ዕድመ ይውስኽ ኣሎ። ሕጂ ክዳውንቲ ክትሓፅብ፣ ክሰጥሕ፣ ኣንቂፃ ምስቲ ዘሎ ላዕሊ ታሕቲ ባኒ ከተምፅእ፣ ንዑ መግቢ ከተዳሉ ገለ ዘሎ ምስቲ ኳንሸሎ ዝረኣናዮ እውን ፀድፊ ዓፀዲ እዩ። እወ። ኣብዚ እንታይ ርእይቶ ኣለካ ሕጂ? ሽመይ መዘክር ኣልኣዛር ይበሃል ማለት እዩ። ኣነ ጎረቤታ እየ። ተዋሕደ ከም ንፈለጥ ምስ ርግኣት 10 ዓመት ዝኸውን እዩ ማለት እዩ። ኣነ ኣብዚ ገዛ እዚ እኮ 6 ዓመት ተገበርኩ ግን ኣቐዲመ ይመፅእ ስለ ዝነበርኩ፣ ፅቡቕ ዝኾነ ኣፍልጦ እዩ ዘለና ማለት እዩ። ሓፈሻዊ ባህሪ ርግኣት ክትዛረብ ትኾንካ ርግኣት ኣደ ማለት እዩ፣ ሓጋሓይሽ ማለት እዩ። ንውሉዳ ወይ ንደቃ ጥራሕ ዘይኮነ ኣነ እውን ሰለስተ ውላድ ወሊደ ኣለኹ እሞ፣ ኣዲኦም እየ ማለት እዩ። ብብዙሕ ነገር ትድግፍ፣ ብብዙሕ በታ ዘላታ ዓቕሚ ማለት እዩ። ሰብ ከዓ፣ ትሕዝትኡ ዘይኮነስ ዝያዳ ዓቕሙ እዩ እቲ ዘሐጉሰካ ነገር ማለት እዩ። እቲ ክገብር እየ ምባል ማለት እዩ። ስለዚ ሓፈሻዊ ባህሪ ርግኣት እዚ ይመስል ማለት እዩ። ተሓልፎ ጎዳናታት እዚ ኩላትና ንፈልጦ እዩ ማለት እዩ። ክልተ ውላድ ወሊዳ፣ እቲ በኹሪ ወዲ፣ በኹሪ ዓይና እዩ። ቀዳማይ ውሉድካ ከዓ ቀሊል ኣይኮነን ማለት እዩ። ግን፣ ከምዚ ኮይኑ ክትሪኦ ከለካ ቀሊል ነገር ኣይኮነን። ግን ነዚ ኩሉ ፅኢራ፣ ሓፈሻዊ፣ ብጣዕሚ፣ ሓንቲ መዓልቲ ከምዚ ኮይነ ኢላ ተስፋ ከይቆረፀት ከተማርር ከማን ሰሚዐ ኣይፈልጥን እየ ኣነ፣ ብሓቂ መፂኻ ማለት እዩ። ስለዚ፣ ዝሓለፈቶ ትሕልፎ ዘላ፣ ቀሊል ኣይኮነን። ኩላትና ሓጋሓይሽ፣ ዓቕሚ ይውሕደካ ኮይኑ እምበር ክትድግፍን ኣብ ጎና ክትከውንን ይግባእ እዩ፣ ይግባኣና እዩ ማለት እዩ። ግን፣ ሓፈሻዊ ናይ ርግኣት ነገር፣ ናይ ውላዳ፣ ናይ ሓዳራ ነገር ክትርኢ ከለኻ፣ ኣዝዩ ኢኻ ትግረም ማለት እዩ። እስኻ ከም ሰብ ብዙሕ ነገር ትሓስበሉ ሕጂ ክትሪኣ እንከለኻ። ሕጂ ኣነ ዓቕሚ የብለይን ኮይኑ እምበር ከምዚ ምገበርኩ ትብል ኢኻ። እዋ። ሕጂ እንታይ ንበልካ? እዋ፣ መግብኻ ከተጽንሓሉ እንተኾይና ካብ መዓልታዊ ትሰርሕ፣ ከምቲ ዝበልካዮ ፍርጅ የድልያ፣ ገዛ እውን ካልእ ክርከብ እንድሕር ዝኽእል ኮይኑ ማለትሲ፣ ንዑ ኣብ ሓደ ክላስ ጌራ ንሳ ከዓ ቁሩብ ድለይ ሰብ ተቐበለሉ ክላስ ዘለዎ። ከምኡ እውን መዓልታዊ ክዳን ናቱ ደደባላሸዎ፣ ኣንሳላ ናቱ ደደባላሸዎ ክትሓጽብ እንተ ደኣ ኮይና እውን ብኢዳ ትሓጽብ ማለት እዩ። ሓጻቢት ማሽን የብላን። ሓጻቢት ማሽን የብላን። አዎ። ኩሉ ግዜ ቀጻሊ ቁሪ ድዩ ሃሩር ድዩስ ደገ ወፂኣ ብኢዳ ሓጺባ። ሕጂ ንዕኡ ሓፍ ከተብል ሕቖኣ ክትመውት ጸኒሓ እንደገና ክዳኑ ክትሓጽብ ኣብዚ ከዓ ጸገም ኣለዋ። አዎ፣ ኣትሊስት ኣብ ዛሕሊ እዋን ኣብ ክረምቲ እውን፣ ኩሉ ግዜ። ድራይ ማሽን የድልያ እዩ ማለት እዩ። ኩሉ ነገር፣ መሕጸቢ። አዎ። ኣብ መወዳእታ ትብልዮ መልእኽቲ፣ ማስ ኩሉ እዚ ንብሎ ዘለናስ ይሰምዑና ኣለዉ ሕጂ። ኣብ ውሽጥን ኣብ ደገን ዘሎ ኤርትራዊ። ሕጂ ንኩሉ ጸገማቱ፣ ነቲ ዘሎ ናይ ፋሚሊ ድዩ፣ ናይ ውላዱ ገዲፉስ ካብታ ዘላቶ ቅርሺ ድዩ፣ 50 ሳንቲም ድዩ፣ 100 ናቕፋ ድዩ፣ ብዘየገድስ እንዲ ሓገዝ ዝገብር፣ ነዚ ኸ እንታይ ምስጋና ተቕርብሉ? ነቲ ጽቡቕ ዝገብር። ወላሂ ኣነ እንታይ መሲልካ፣ ጽቡቕ ኩሉ ግዜ ጽቡቕ እዩ። ጽቡቕ ከዓ ክትገልጾ ኣይትኽእልን ኢኻ። ጽቡቕ ዝገብር ሰብ ኣነ ኩሉ ግዜ ማለት ኣነ ከም ግደይ፣ ኣምዳ ረቢ ዓስቡ ክረኽቡ ከሎ እቲ ዝበለጸ ንዕኡ ከምኡ ኢልካ ክትድምድሞ እቲ ዝሓይሽ ማለት እዩ። ሕጂ እሶም ክሰርሑ ከለዉ ሲ ሰብ ንኸመስግኖም ወይ ዝኾነ ነገር ደልዮም ኣይኮነን ዝሰርሑ ዘለዉ። ኩሉ ግዜ ጽባሕ ንጎስ ዓስቢ ናይ ረቢ ከም ዘሎ ፈሊጦም እዮም ዝሰርሑ ዘለዉ። ስለዚ ኢንሻኣላህ እቲ ዝገብርዎ ሓገዝ ከዓኒ ኣምዳ ረቢ ጽባሕ ንጎ ዓስቢ ክረኽብሉ። እሞ ግደይ፣ ብሓፈሽኡ እስኺ ዝቐረብኪ ናብዚ ገዛ ኢኺ። እዋ፣ ኣነ ዝቐረብኩ ማሲ እየ። ዝቐረብኪ ኢኺ ማለት እዩ። ምስቲ ካልእ ኣተኣሳሲርካ። ሕጂ እንታይ ማለት እየ? ኩሉ ጎረባብቲ ቀረባ እዩ። ብቐረባ ግን፣ ድኳን ዘተኣሳስረካ ነገር ኣሎ። በዓልቲ ድኳን ኢኺ። ሕጂ ካብ ተዓዘብኪ ፍጻሜታት ኣብቲ ድኳን እንታይ ኣሎ? ርግኣት መጺኣ ኣብኡ ሲ ዝስማዕ ስምዒታት ብዛዕባ ወዳ ዘለዋ ነዲኡስ ብኸመይ ትገልጽያ? ኣዲኡ እንድዒ ኣነ ንእሽተይ ቆልዓ ሓሚምካ ከማን ተንጸርጽር። ንእሽተይ ቆልዓ ታሽሙ እቲ ዘለዋ ዓቕሊ፣ እቲ ዘለዋ ትዕግስቲ ነዲኡ ብጣዕሚ ኣነ ዘድንቓ። እቲ ጸገማታት ንስኻ ትርድኦ ኢኻ፣ ምኽንያቱ ኣነ ከም ኣደ ወሊደ ስለ ዝኾንኩ፣ እቲ ጸገም ናይ ኣደ ይርድኦ እየ። ግን ብጣዕሚ ትዕግስተኛ እያ፣ ኣይትገልጽን እያ ጸገማ። ኣነ ግን ባዕለይ ኩሉ ካብ ኩነታታ፣ ካብ ኣክሽና ተረዲአ ኩሉ ግዜ ድስቀቕ ንዓኣ ክሪኣ ከለኹ ማለት እዩ። እቲ ዝገርመኪ ሓፈሻዊ ርእይቶ ዝሃበና ኩሉ ሰብሲ ገጻን ኩነታታን ርኢኻስ ኣብ ገዛኣ ሽግር ዘለዋ ኮይና ኣይትመስልን ይስምዓካ። እያ። እዋ፣ እዚ ከመይ እስከ? እዚ ሓደ ጽቡቕ መግለጺ እዩ ማለት እዩ። ንሰብ ኣብ ቅድሚ ሰብ ካልእ መሲልካን ብድሕሪ ሰብ ካልእ ትርጉም ዘለዎ ስለ ዘይኮነት ንረብስ ብኢማን ተቐቢላቶ ኣላ ማለት እዩ። በቃ ንውላዳን ነቲ ሰብንስ ማዕረ ማለት እዩ። እዋ። እቲ ዘለዋ ረቢ ዝሃባ ጸገም እዚ ሰብ ኣይኮነን ሂብዋ፣ ናይ ረቢ ጸገም እዩ። እዋ። እቲ ረቢ ዝሃባ ጸገም ከዓ ኣልሓምዱሊላህ ኢላስ ኣመስጊና ተቐቢላቶ ተቐቢላቶ እያ። ማለት እዩ። እዋ። ሕጂ ንከምዚኣ ዓይነት ኣደ እንታይ ትብልያ እስኪ? ብኸመይ ትገልጽያ እስኪ? ኣነ ማራ ጸዋር ኣደ እየ ዝብላ እምበር። ናይ ብሓቂ። ከም ርግኣት ማለት እዩ። እዎ፣ ከም ርግኣት ጸዋር ኣደ እያ እሞ፣ ኢንሻኣላህ ጻማ ሃባ። እቲ ዘሎ ወዳ ከዓ ሕጂ ተዓዊቱ ብትምህርቲ ድኽሕሳ ይግበሮ። ይግበሮ። እሞ እንግዲህ ስለቲ ዝሃብክና ሓበሬታ ኣዚና ነመስግን። የቐንየልና። የቐንየልና። ሽኩራን። ንርግኣት ያኒ ኩሉ ከምቲ ዝበልካዮ ዝተባህለ ቀዲሙሲ ዋላ ቅርሺ ኮይና 50 ኮይናስ ንርግኣት ደኣ ዓቢ ሓገዝና ክግበረላስ ዓቢ ሓገዝ ዝዓበየ ሓገዝ ክግበረላ ደጋፊ የብላን። ደጋፊ ስለ ዘይብላ። እዋ። ዋላ እቲ ወዳ ነይሩ እንተትኾን እኮ ንእሲኡ እኮ ቁሩብ ሓጋዚ እዩ ነይሩ። እዋ። ናይ ደገ ሸፊና ስጋዕ ትመጽእ እሱ ምርኣይ የለን። ዝኾነ ነገር ምተሓባበረ። ንባዕሉ ትምህርቲ ስለ ኣብ ዘሎ። ትምህርቲ ስለ ዘለዎ። እዋ፣ ትምህርቲ ስለ ዘሎ። ንርግኣት ደኣ ናይ ዓቢ ሓገዝ እዩ ዝትምነየላ እምበር። ከም ኣደ ንርግኣት ከመይ ትገልጽያ? እንድዒ፣ ናይ ርግኣት በዚ ኢለ ክገልጻ ኣይክእልን እየ። ከም ርግኣት ጽኑዕ ሰብ ስጋዕ እዛ ሕጂ ሰዓት ኣነ ከም ቡና ረኺበ ኣይፈልጥን እየ። ማለትሲ ከም ሓንቲ መዓልቲ ኣብታ ንራኸባ ሰዓትሲ ሓንቲ መዓልቲ ኣማሪሩ ከምዚኣ ኮይና ሓሚሙ ከምዚኣ እንዳ ሓሊላቶ ትበሃል ቃልሲ ሰሚዕና ኣይንፈልጥን። እታ ንመጸላ ዋላ ቀጻሊ እዩ ምጻእ፣ እታ ንመጸላ ከዓኒ ገጻ ኣብሪሃ ንዑ ኣብሪሃ ከዓ ትቐበለና። ብጣዕሚ ኣደን ወድንሲ ሰብ ክፈትዉ መዓት እዮም። ብጣዕሚ። እዋ፣ ከም ዝረኣናዮ። እዋ፣ ማሻኣላህ። እዚ ካብ ምንታይ ትብልዮ ሕጂ? እዋ፣ እዚ ደኣ ናይ ረቢ ተውህቦ። ተውህቦ ጥራሕ ድዩ ወይስ እታ ኣደ ንውላዳ ክትብል ትገብሮ መስዋእቲ እዩ? በቃ እሞ ኢማን ስለ ዝሃባ ረብስ ንኩሉ ተጸዊራቶ በቃ። ናይ ረብስ ማዕረ ክንደይ ኣቕዲርዋ። ነዚ ንክትኣሊስ ማዕረ ክንደይ ኣቕዲርዋ ረቢ። በቃ ኢማን ስለ ዝጸዓነት ንኩሉ ተቐቢላቶ። ናይ ውላዳ ተቐቢላቶ፣ ምስ ሰብ ተቐቢላቶ። በቃ ረብስ ከቢድ ኢማን ጸዊዕዋ በቃ። ናይ ረቢ ህያብ እዩ ዝብሎ እዚ። እቲ ዘለዎ ቃንዛታትሲ ብዓይንኺ ትርእዮ ኣለኺ። እዋ፣ እዋ። ሕጂ እስኺ ኣብ ቦታ ኣዲኡ ተትኾኒ እንታይ ምበልኪ? እንዴ፣ ኣንስ ኣይምተጸወርኩዎን ኢልኩም ኢና። ምኸበደኪ? ምኸበደ። ርግኣት ግን ኣይከበዳን? ኣይከበደን። ናይ ብሓቂ። ናታ ስለ በቃ፣ ከምቲ ዝበልናዮሲ ኢማን ሂብዋ ግዲ ኮይኑ ረብሲ፣ ኣዎ። ተጸዊራቶ በቃ። ተስፋ ንገብር፣ እዚ ኩሉ ንብሎ ዘለናስ፣ ተዓዘብትና ሰምዑና ስለ ዘለዉ በዚ መደብ እዚ ብዝከኣሎም ካብታ ዘላቶም ሓገዝ ከበርክቱላ። ኢንሻኣላህ። ሙናይ፣ ስለቲ ዝሃብክና ርእይቶ ኣዚና ነመስግን። ኣይከውን፣ ምንም ተኣምር። ኣይከውን። ኣደ በደ ከማን ከምኣ ተዘይኮይኑ ብዙሓት ኣዴታት ኣለዋ ሕጂ። ክንክን ደይገብራ፣ ዋላ እውን ደሓብኦ፣ ገለ ብዙሕ ነገር እዩ ደሎ። ግን ከምዚ ናታ ገይሩ ደካናኸኖ ቆልዓ እንድዒ ተሃለዋ ሓደ ውሑዳት፣ ውሑዳት ካብ 100 እምበር ዳርጋ የለዋን እየ ድብል ከማን ኣነ። በርከ ንሕናስ ብዓይንና ኢና ንሪኣ። ገዲፋቶ ትወፅእ ኣይትደልን። ብዙሕ ነገራት ትተርፋ ብሰንኩ። ነቲ ጉዳያት ከማን ኣቐዲማ ኣይትርእዮን እያ። ኣትሊስት ካልተተረፈ ውሑዳት ሰዓታት ኣብዚ ቀረባ፣ ኣብዚ ከባቢ ተዘይኮይኑ ካልእ ጉዳያት እሞ ኣብዛ ሰዓት እዚኣ ምስቲ ወዳ ዘይምህላው ከምኡ ክትገብር ኣይከኣለትን ኣይትገብርን እያ እውን። እዚ ሲ እቲ ፍቕሪ ምስ ውላዳ ዘለዋ ደርኢ ነገር እዩ ማለት እዩ። ክትሕገዞ ዘለዋ ትብሎ ነገር እንታይ ኣሎ ሕጂ? እዋ፣ ትሕገዞ ነገር ማለት ብዙሕ እዩ። ብሓፈሻ ዓቕሚ ሃቦ እቲ ሰብ ከምኡ ድሓስብ። ግን ብዙሕ ነገር ካብ ሓጻቢ ጀሚርካ ዕቤት ኣለዋ። ሕጂ ትዓቢ ኣላ፣ እሱ ይዓቢ ኣሎ። ንባዕሉ ብዙሕ ነገር እዩ። ናይ ክራይ ገዛ ኣሎ፣ መግብታት ኣሎ። ኣብዚ ዘሎ እቲ ህይወት ሲ ንሕና ከማን ኣይከኣልናዮን። ምሽ ዶ ንሳስ ሕግዛ እውን ስለ ዘይብላ ኦልሬዲ እቲ ወዳ እውን ኣብ ትምህርቲ ስለ ዘሎ ካልተተረፈስ ናይ ክዳን ትሓጽብ ድያ? እቲ ናይ ፓምፐር ድዩ? ብፍላይ ፓምፐር ብጣዕሚ እዩ ከቢድ። ምኽንያቱ ዋላ እቲ ካልእ ፓምፐራት ከማን ክትገብረሉ ኣይትኽእልን ኢኻ። ሕጂ ኦልሬዲ እሳ እኳ ደይኮነት ካብ ወዳ እንዲኻ ትጽበ ብዙሕ። ወዳ እንድሕር ወዲኡ እንድሕር መጺኡ ኣትሊስት ንመነባብሮ እንትኸውን ንእሽተይ ነገር ከም ዝድበልካዮ ኬስኮ ድዩ ብዝኾነ በቲ በዓል ሞያ ዝፈልጦ ማለት እዩ። ንእሽተይ ሓገዝ ተዝግበረላ ብጣዕሚ ጽቡቕ ማለት እዩ። ምክንያቱ ከቢድ እዩ። ቀለብ 10 ግዜ ሰለ ትሰድድ እሞ በዚ ሎሚ ምስ ተሃለኽቲ ነገራት ብጣዕሚ ከቢድ እዩ። ሕጅስ ነብሳ እውን ቁሩብ ዋላ ካብ ሰብ ሓገዝ ዳ ትጸበ እምበር ብነብሳ እውን ቁሩብ ተመሓድረሉ ዝኾነ ነገር ተትረክብ ጽቡቕ እብል ኣነ ማለት እዩ ብወገነይ። ሕጂ እንታይ እዩ፣ ኣብ ሓደ ሰብ እንድሕር ደኣ ኢልካስ፣ ንሓደ ሰብ ከቢድ ነገር እንድዩ እዚ፣ ኣብ ብዙሓት ኢና ሸር ክንገብሮ። ሕጂ 50 ለሚንስ ኩሉ ግዜ እንታይ እዩ? ን50 ሰብ ጨንኦም እዮም። ንሓደ ሰብ ከ ሽኹም እዩ። ሕጂ ማማ ርግኣት እንታይ ኮይንዋ ኣሎ? ሽኸም እዩ። ኮይንዋ ኣሎ። ሕጂ ኣብ ብዙሓት ኢና ሸር ንገብሮ ዘለና እዚ ነገር እዚ። ተስፋ ገብር ከኣ ነዚ ናትካ ዘረባን ናተይ ዘረባን ናይ ወላዲቱን ናይ ኩላትኩም ርእይቶ ሰሚዖም ከኣ ኣብ ቀረባ እዋን ሓደ መልሲ ክህቡና። የቐንየልና ናቱ ሓወይ። ቴንክ ዩ። እወ፣ ሕጂ ዝመሃረሉ እዚኣቶም ኣክሽን እዩ እቲ ቀንዲ። ሕጂ ኣክሽን እቲ ዝዛረበሉ ኩሉ ቃላት ካባኻ ንላዕሊ ኣዲኡ እያ ትርድኦ። ስለምንታይ ነዊሕ ምስኡ ስለ ዝገበረት ማይ ሃብኒ ክብላ፣ ገለ ግበርለይ ክብላ፣ ወይ ናብዚ ቦታ ከምዚ ግበርኒ ንኽብላሲ እቲ ቋንቋ ምስ ኣዲኡ እዩ ዝረዳዳእ። ዝኾነ ቆልዓስ ቀዳምነት ምስ ናይ ኣደ ቋንቋ እዩ ዝረዳዳእ። ሕጂ ዝኾነ ንብረት ኣምጺኻ ድዩ፣ ዝኾነ መጻወቲ ጌርካ ድዩ፣ ቴንሽኑ ናብኡ ከም ዝኸውን፣ ኣተሓሳስብኡ እውን ብእኡ ከም ዝምዕብል ብዝኾነ ነገራት ጌርካ ክትገብሮ ትኽእል ኢኻ። ሕጂ ዝኾነ ነገር መጺኡስ ዕብይ ዝበለ ነገራት እናረኣኻ ብቪድዮ ድዩ፣ ሓደ ሰብ ዝኾነ ነገር እንዳገበረ ብቪድዮ ድዩ ብገለ ድዩ ንሱ እናረኣየ እውን ክምዕብለሉ ዘይክእል ነገር ወላ ሓንቲ የለን። እቲ ዓቕሚ እዩ ደኣ እምበር እብለካ፣ ዘይቅየረሉ ነገርስ ወላ ሓንቲ የለን። ሕጂ ኩሉ እቲ ትብልዮ ዘለኺ ኣነ ዝብሎ ዘለና ከኣ ብምሉኦም ተኸታተልቲ ኣዌ ሾው ብዛዕባ ሓሊብ ዝሰምዕዎ ኣለዉ። እወ። ሕጂ ተስፋ ንገብር ከኣ እዘን ትሓትየን ዘለኺ ነገራት ከኣ ኣብ ቀረባ እዋን ክምልሱልና። ከም ተወሳኺ እውን ወላዲቱ ኣብዚ ግዜ እዚ ምስቲ ኩሉ ጸገማት እንታይ ሓገዛት የድልያ ኢልኪ ትሓስቢ? ሓገዝ እሞ ብጣዕሚ የድልያ። ካብቲ ዝደቐቐ ስጋዕ እቲ ዝዓበየ ማለት ኩሉ እቲ ሰብ ዓዓቕሙ እንተዝገብርሲ ሲምፕል ኣብ ተወሰነ ግዜስ ኣበይ ምበጽሐት? ንኣሽቱን ሰብ ትንኣስ ትዕበ እንድሕር ዓቕሙ ገይሩሲ ቀልጢፋ ዘይትልወጠሉ ዘይትቕየረሉ ምኽንያት የለን። ብፍላይ ኣብ ኩልኻ እንድሕር ኮይኑ ወላ ሓንቲ ግዜ እውን ኣይምወሰደን። ዝኾነ ትካል ንዓኣ ዝኸውን ድዩ መነባበሪ ዝኸውን ካብ ኩሉ ግዜ ከማን እንክ እንዳበልካ ንሳ እውን እንዳተሰከፈት ካብ ምቕባል ካብ ስክፍታ እውን ንሳ ምወፀት። ካብቲ ሰብ ዝህባሲ ስክፍታታት ምወፀት። ዋላ ንዕኡ ኣብ ክሳያ ገይራ ዊልቸር ገይራ ወሲዳ ኣብቲ ዘላቶ ትካል ንዕኡ እንዳረኣየት በዚ ትሰርሓሉ ዝኾነ ሾፒንግ ዝኾነ ነገራት ተዝግበር ከማን ሓንሳእ ንሓዋሩ እዚኣ ሰብ እዚኣ ምወፀት። ሎሚ ንወዳ ፅባሕ ንግሆ ንኻልኦት እውን ሓጋዚት ምኾነት። ሎሚ ተሓጋዚት ኣላ፣ ፅባሕ ንግሆ ከዓ ንብዙሓት ከምኡ ዝኾኑ ሰባት ዝያዳና ንሳ እያ ትርድኣሎም ከምዚ ዓይነት ፀገማት ዘለዎም። ስለዚ ንኻልኦት እውን ምኾነት፣ ንውላዳ ኮይናስ ንኻልኦት እውን ምኾነት። ሕጂ ዝኾነ ሓገዝ ተዝግበረላ ብጣዕሚ ፅቡቕ። ነዚኦም መእለዪ ዝኾን ቦታ እንተዝፍጠር እውን ከም ኣደሳ እውን ቀዳመይቲ ኣደ ምኾነት ኣነ ብል። ሹር። ብናተይ ርእይቶ። ብጣዕሚ ቀዳመይቲ እሳ ርእይቶ ምሃበት፣ ነቶም ዝመፁ ከምኡ ዝኣመሰሉ ሰባት ቀዳምነት ንሳ ዋጋ ምኸፈለት፣ ንኹሉ ነገርሲ ቀዳምነት እሳ ምሃበት ማለት እዩ። ኣንቲ ኣነ ከምኡ ደኣ ኩሉ ከምዚ ናይ ማሽን ሓጻቢት ክፈጥረላ ክግበረላ ብኩሉ ነገር ኩሉ ህዝቢ ኤርትራ ጸዋር እንድዩ ከምቲ ዝበልካዮ ኣንተወይ፣ ንሓደ ክትተኩብ ኢኻ እምበር ሓደ ንብዙሓት ኣይተኩብን። እቲ ብዙሕ ንሓደ ክተኩብ ግን ኣይታሽሙ እዩ። ይሽገርኒ። ሕጂ ብከምዚ ከዓ ተሓጻቢት ይኹን ገለ ኹን ዝኾነ ሓፈሻዊ ሲ ብማሽን ዝኾነ ነገር ክኾነላ ሳ ዕብየት ከይዱ እንድዩ። እቲ ንዕኡ ዘለዓለቶ ግዜ ከዓ ሓቂ ዘረባ ባዕሉ የርእየካ እዩ እቲ ነብሳ ከማ ደኺማ እያ ዘላ፣ ሕማቕ እያ ዘላ። ሕጂ ኣብቲ ናይ ወዳ ንኸተልዕልሲ እሳ ከዓ ጥዕና ክትረኽበልና ሙሉእ ተስፋ ንገብር። ከምቲ ዘዕለለትና እውን ኣብዚ ጎረባብቲ ዝተሓባበራ ኣለዋ። ፀብሒ ስራሕ ኣቢለስ ከይደ ነዊሕ ተጓዒዘ እታ ኣብ ፍሪጅ እትዋለይ ዝብለኒ ኢላትና ኣመስጊናትክን እያ ትማሊ። ሕጂ ፍሪጅ እውን ዓቢ ታራ ኣለዎ መስለኒ። ኣብዚ እንታይ ትብሊ ሕጂ? እዋ ፍሪጅ ደኣ ናይ ዓቢ ታራ ጥራይ ዲኺ ኣደ እንድያ። ከመደነታ ዝኾነ ነገር ሰሪሓ ሳስካዕ ድኹብላ ኣብኣ ክተእቱ ከዓኒ ፍሪጅ መሳሊ ገለ መሳልስ ኩሉ የድልያ እምበር ሓፈሻዊ እቲ ገዛ እሞ ረኣይ ይቐድም። ኣብ ከይተዛረብና ዝኾነ ዋላ እቲ ገዛ እንተሪእኻዮ ሲ ደልያ ኩሉ ነገር ፍሉጥ እዩ። ኣብዘን ገዛ ንብረት ተሪኢኻስ ዋላ ሓንቲ የብላ። ዝቑጸር የብላ። የብላ። እታ ገዛኣ ትመስክረላ ኣላ ማለት እዩ። ካብ ኣብ ኣፍናስ ምስክር ገዛ እንድዩ። እቲ ገዛ ኣብ ደገ ጉድጓድ እዩ ዝመስል ዘሎ እቲ ገዛ። ንኽትወፅእ ከዓ ማይ ንኽትክዑ ከማን ባዕሉ ሕማቅ እቲ ገዛ ዘላቶ። ኩሉ ነገር ከተማልእስ ገዛ እውን ምቹእ ኣይኮነን ዘሎ። ተስፋ ንገብር ገለ ሰብ ጸጋ ገዛ ዘለዎም ገለ ዘለዎም ሓገዛት ከበርክቱላ። ሕራይ የቐንየልና እሞ። ማለት ዓቕሚ ክህልወካ ብዙሕ እንዲኻ ትሓስብ፣ ግን ሓሚቑ ሓሚቑ ግን ዝያዳ ጾር ዝኾና ውላዳ እዩ ማለት እዩ። ስለዚ ንውላዳ ዝኾነ ፋይናንሻል ይኹን ማተርያል ይኹን ከበርክተላ ምደለኹ ማለት እዩ። እሱ እቲ ዝዓበየ። ካልእ ምንም ማለት ነገራት ኩሉ ስሒቓቶ ተሓሊፋ እያ፣ ትሓልፎ እውን ኣላ እያ። እቲ ዝኸብድ ነገር ግን እቲ ዝዓበየ ናይ ውላድ እዩ ማለት እዩ። ከምዚ ኢላ ኣደ እንድያ፣ ከምዚ ኢሉ ክትሪኦ ከላ ኩሉ ሳዕ ከዓ ተሰኪማ ክትወጡ፣ ተሰኪማ ክትእትዎ፣ እዚ ከቢድ እዩ። ስለዚ ፋይናንሻል ይኹን ማተርያል ይኹን ሓገዝ ክትሕገዝ ተዝህልወኒ ዓቕሚሲ በዚ ነገር እዚ ክድግፋ ምደለኹ ማለት እዩ። ክቡራት ኣሕዋት፣ ሓንቲ ነገር ክብለኩም ዝደሊ፣ እንድሕር ክትሕግዙኒ ክትደልዩ ኮይንኩም፣ ንዓይ ንኽትረኽቡ እንድሕር ደሊኹም፣ ቁፅሪ ሞባይለይ 49 64 35 ጌርኩም ደዊልኩም ክትረኽቡኒ ትኽእሉ ኢኹም። ናይ ኣዳለውቲ መደብ ንኽትረኽብዎም እንድሕር ደሊኹም ከዓ፣ ቴሌፎን ቁፅሮም 07 41 80 59። ብኸምኣ ጌርኩም ክትረኽቡና ትኽእሉ ኢኹም። ብጣዕሚ የቐንየለይ ክብረት ሃብኩም። ትገብሩልና ምትሕብባር ከዓ ኣምላኽ ምሳኹም ይኹን። ዝኸበርኩም ተኸታተልቲ ኣወይ ሾው፣ ሓፈሻዊ ኩነታት ናይ ወላዲቱን ናቱን ርኢናዮን ተዓዚብናዮ ኣለና። ስለዚ ምርኣይ እውን ምእማን ስለ ዝኾነ ብዓይንና እውን ንሪኦ ኣለና። ስለዚ ካብታ ዘላትና ትዕበ ትንኣስ በታ ዘላትና ዓቕሚ ክንሕግዛ ተስፋ ንገብር። ንትገብሩላ ሓገዝ ድማ ብሽም ኣወይ ሾው፣ ብሽም መሳርሕተይን ብሽም እዞም ስድራን የመስግነኩም። የቐንየልና።